ታሪኽ ፌስቲቫላት ኤርትራ ዝደስስ ንክልተ መዓልታት ዝቕፅል ዋዕላ ሎሚ 6 ሰነ ኣብ ኣስመራ ተኸፊቱ ነቲ መኽፈት ስነ ስርዓት ዝሰዓበ ዘተን ዝተኸታተለት ፍሮይን ፍጹም ዘዳለወቶ ጸብጻብ ይስዕብ ብዛዕባ ኣበጋግሳ ኣብ ማዕባብላን ህሉው ኩነታትን ፌስቲቫል ኤርትራ ዝትዋዕላ ፌስቲቫል ኤርትራ ካበይ ናበይ ፕረዚደንት ኢሳያስ ኣፈወርቂ ሚኒስትራት ኣማሓደርቲ ዞባታት ኣዘዝቲ ሰራዊት ሓለፍቲ ሃገራውያን ማሕበራት ከምኡውን ብርክት ዝበሉ ስነ ጥበባውያንን ቅዱሳትን ኣብ ዝተረኽብሉ ሎሚ 6 ሰነ ተኸፊቱ ኣብ ኣዳራሽ ኤክስፖ ኣብ ዝተኻየደ መኽፈቲ ስነ ስርዓት ፕረዚደንት ኢሳያስ ኣብ ዘስምዖ ቃል ፌስቲቫላት ኣብ ኤርትራ ናቱ ፍሉይነትን ፍሉይ መኣዛን ቃናን ከም ዘለዎ ኣብ ሓርነታዊ ቃልሲ ዝነበሮ ቦታን ኣበርክቶን ከምኡውን ኣብ ህንፀት ሃገር ናይ ዘን ዝሓለፈ 22 ዓመታት ናፅነት ዝተፃወቶ ተራ ከዓ ነዚ ፍሉይነት እዚ ዘረጋግፅ ከም ዝኾነ ገሊፆም ፌስቲቫላት ከም ባይታን መድረኽን ምርኣያን መግለፅን ፅንዓትን መኸተን ኣፍራይነትን ሃገር ራእይን ባህግን ሓንቀውታ ህዝቢ ውህደትን ሓድነትን ዜጋታት መጎሳጎስን መዕጠቕን ዕብየትን ምዕባለን ዝተፈላለየ ፅላታትን ዞባታትን ሃብትን ሓይልን ብዙሕነት ብሃናሲ ማዕጦታቱ ማሕበራውን ባህላውን ቁጠባውን ግብርታት ባህታን ርውየትን ሕብረተሰብ እንጸባርቁ ንኹሉ እዚ ትርጉማት ኣብ ምግላፅ ጠቢባን ብዝተፈላለየ ኣገባባት ዓውደ ባህሊ ከርእይዎ ጸንሑ ዲናሚካዊ ምዕባለን መሃዝነትን ከ መሳጥን ኣድናቆት ዘትረፈን ልዑል ምስጋና ዝግብኦ ኣበርክቶን እዩ ዝበለ ፕረዚደንት ኢሳያስ ንዝድሩ ፀጋታት ክካየድ ዝፀንሐ ፃዕርን ኣበርክቶን ግን ዘየቋርፅ ምዕባለን ዕብየትን ከመዝግብ ስለ ዘለዎ ብዓይነትን ዓቐንን ዝርግሐን ዝተመሓየሸን ዝሓየለን ውዳብን መሳለጥያን ስለ ዝጠልብ እዚ ዝካየድ ዋዕላ ብዘልምዑ ሓሳባትን ለበዋታትን ክወፅእ ዝትነ ኣብ ወንበራ ዋህዲት ኮሚቴ ዋዕላ ኣቶ ሰሎሞን ፀሃየ ብወገኑ እቲ ዋዕላ ቅድሚ 3 ዓመት ኣብ ዝተወስደ ተበግሶ ዝተመስረተ ምዃኑ ብምጥቃስ 40 ዓመታት ንድሕሪት ብምምላስ ብደረጃ ሃገር ንዝተኻየደ ፌስቲቫላት ዕሙቕ ብዝበለ መገዲ ብምፅናዕ ሕሉፍ ተመክሮ ፌስቲቫል ኤርትራ ገምጊምካ ንመጻኢ ከምጽኦ ዝድለ ለውጥን ክበጽሖ ዝግባእ ደረጃን ንምእማም ዝዓለመ ከም ዝኾነ ብርሆም ዛጊድ ድማ ተራ ፌስቲቫል ኣብ ምህናፅ ሃገርን ቱሪዝምን ፌስቲቫል ኤርትራ ብእዋን መግዛእቲ ፌስቲቫል ኣብ ሳሕል ፌስቲቫል ብመንፅር ተመክሮ ካልኦት ሃገራት ተራ ደቂ ኣንስትዮን ማእከላት ስልጠና ስነ ጥበባትን ኣብ ፌስቲቫል ፌስቲቫል ኤርትራ ብወፃኢ ከምኡውን ገምጋም ፌስቲቫል ኤርትራ ብዞባታት ዝምልከት መፅናዕታውን ገምጋማውን ወረቃቅቲ ክቐርብን ከሎ ብተሳተፍቲ ዓሚቕ ዘተን ክትዕን ተኻይድ ኣለው እዚ ፌስቲቫላትና መስኖ ውርሻና ብዝብል ቴማ ዝካየድ ዘሎ ዋዕላ ክሳብ ፅባሕ 7 ሰነ ክቕፅል እዩ።